سلام نيماكي ميديا تخاتاتلتي كمي لهم أنا دحاني እግዚአብሔር ይመስገን ንስኻትኩም እውን ኣብዚ ዘለኹም ወሰላም ክትኾኑ ትምንተዩ እሞ ናይማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሂዝያ ቀሪበለኹም ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘይለ ነዛንታ ላይክ ብምግባር ናብ ኩሉ ሰብ ንኽበፅሕ ግበርዎ ናብቲ ዛንታ ኸብለኩም ሰናይ ምክትታል ዕጫዱ ዋላስ ምርጫ ህይወት ዕጫድያ ምርጫ ዝብል ሕቶ መቸም ኣብዚ ግዜ እዚ ካብቲ ተደጋጋሚ ዝለዓል ሕቶ ኮይኑ ንረኽቦ ኮይኑ ግና ክሳብ ሕዚ ብቑዕ መልሲ ብስሩዕ ክቐርብ ኣይከኣለን ንሎሚ ግና ነዚ ሕቶ እዚ ብኽፍሊ ኣብዛ ሓፃር ዛንታ ተመሊሳ ክትረኽብዋ ኢኹም ሓየብሉ ክሳብ መወዳእታ እዛ ዛንታ ምሳና ፅንኹም ሓደ ሰብኣዩ ወዲ 50 ዓመት ይኸውን ኣዝዩ ሃብታም ርኹብን ነበረ ኮይኑ ግን እዚ ሰብኣይ ካብ ዝምርኦ 25 ዓመት ገይሩ ኣሎ ነገር ግና ውላድ ከምፅእ ኣይከኣለን ውላድ ብዘይምሕላው ድማ ካብ ግዜ ናብ ግዘን እናተጨነቐን እንዳማረረን ይኸይድ ነበረ እዚ ሰብኣይ ምስ በዓልቲ ቤቱ መሊኡ ዝፈስስ ፍቕሪ እኳ እንተነበሮም ግና ዓቕሎም ወዲኦም ብምንባሮም ቀፃሊ ሕክምና ንኽመላለሱ ይግደዱ ነበሩ እቲ ፀገም ኣመኖም ከም ዝኾነ ንጹር ኣይነበረ ስለ ዝኾነ እዮም ድማ ሓዲኦም ተስፋ ክቆርፁ እንተለዉ ሓዲኦም ሓይሊ ደሊቡ ተስፋ ነንሕድሕዶም ዝሰናነቑ ዝነበሩ ድሕሪ 30 ዓመት ኣብ ሓዳር ምግባሮም እታ ሰበይቲ ክፈላለዩ ከም ዘለዎም ተነግሮ ሰብኣይ ትጋገ ከም ዘላ እኳ ከረዳእን ተፈተነ ግና ንሱ እውን ሓይሉ ደኺሙ ስለ ዝነበረ ተሪሩ ክዛረባ ኣይከኣለን ከይፈተወ እዩ ድማ ነቲ ውሳነ ዝተቐበሎ ስድራ ናይቲ ሰብኣይ ኣብዚ ዓለም ብሂወት ኣይነበሩን ናይታ ሰበይቲ ግን ብሂወት ስለ ዝነበሩ ንሶም በይኖም ልዕሊ ማንም ክፋትሑ ከም ዘለዎም ዝደፋፍእዎም ዝነበሩ ግና ንሶም ንዕኦም ዕሽሽ ብማይ ብፍቕሪ ተጣሚሮም እዮም ዝቕፅሉ ዝነበሩ ድሕሪ ግዜ ግና ሓሲቦም ኣብዚ ዓለም ግድን ዘርኦም ክገድፉ ስለ ዘለዎም ዕድሎም ንምፍታን ክፋትሑ ተገደዱ እቲ ሰብኣይ ድማ እናነበዐ ክገድፋ ተገዲዱ ኣዝዩ ዘፍቅራ ነይሩ ወዲ 50 ዓመት እዩ ግና ከምዛ ውልዶ ፍቕሪ እዩ ንበዓልቲ ቤቱ ዝሕብሕባ ነይሩ ግና ምስ ተፈላለዩ ግድን ተመርዑ ክወልድ በቃ ፍረ ብርኩ ክርኢ ድሌት ስለ ዝነበሮ ምስ ካሊእ ክምርቆ ወሲኑ ድሕሪ 4 ወርሒ እታ ቀዳመይቲ ሰበይቱ ሕክምና ኸይዳ ቼክ ምስ ገበረት ናይ 4 ወርሒ ነብሰ ፁር ከም ዝኾነት ይነግርዋ ሰበይቲ ብተሓጓስ ከይተረድኣ መንዲል ናይ ርእሳ ኣብቲ ቁፅሪ ናይቲ ኻንሸሉ ደርብያቶ ጥርሓ ናብ ሰብኣያ ዝነበሮ ዓዲ ንምኻድ ናሕሪ ዝተሓወሶ ጉዕዞ ኣምርሐት ምስ ተፋትሑ ካብቲ ዝነብርዎ ዓዲ ንሱ ገዲፍዋ ስለ ዝቐየረ ናብቲ ንሱ ዝነበሮ ቦታ ንምኻድ ኣዝዩ ኣድካሚ ኾና ግናኸ ተረዲእዋ ድዩ ሰበይቲ ቅድሚ ሕዚ ናብኡ እናኸደት ብናይ 2 ሰዓት ጉዕዞ እያ ትበፅሖ ዝነበረት ኣብታ መዓልቲ ግና ኣብ ውሽጢ ሓደ ፈረቓን ናብ ሰብኣያ ትበፅሕ ክኢላ ሰብኣያ ነፍሰ ፆር ከም ዝኾነት ምስ ነገረቶ ሕቑፍ ኣቢሉ ኣጥቢቑ ሓቆፋ ዝተሰምዖ ስምዒት ኣዝዩ ፍሉይ ነይሩ ምኽንያቱ እቲ ናይ ሕልሚ እዩ ተፈፂሙሉ ውላድ ኣምፂኦም ኣዝዩ ምጩው ወዲ ድሕሪ መምፅኦም ድሕሪ 20 ዓመቱ እቲ ቆልዓ ኣዝዩ በሊሕን ንፉዕን ክኸውን በቐዐ እዚ ቆልዓ ብናይ ብኡ መሰረት ትምህርቲ ድሕሪ ምዝዛሙ ትምህርቲ ናይ ዶክተር ይስምሃር ነይሩ ኣቦኡ ከይወለደን ከብሎ ኣነ ምስ ወለድኩ ውላደይ ሓኪም ኮይኑ ክርእየ ዝደሊ ይብል ነበረ ከምኡውን ሓደ ጥራሕ ብምንባሮም
ውላድ ከምርዑ ወይ ሓስቡ ነበሩ። እዚ ከምዚሉ እንከሎ ሓደ ግዜ እዚ ወዶም ብሓደ አንጎሎ ብፅርግያ ክሰግር እንትብል መኪና ተጋጭወ። ልዕሊ ኩሉ ኣዝዩ ርእሱ ስለ ዝተሓረመ የማን ፀጋም ከይበሉ እዮም ሕክምና ዝወሰድዎ። ኣቦኡ ስራሕ ውዒሉ መጉዳእቲ ናይ ወዱ ምስ ሰምዐ ገዛ ኣትዩ ማይ ከይሰተየ ምስ ደረኑኡ ድምፂ ብዘይብሉ ንብዓት ተሰንዩ ናብቲ ወዱ ዘለዎ ሕክምና ዘምርሐ። ወዱ ኣዝዩ ተሓስዩ ምስ ረአየ ኣብ ትሕቲኡ ተደፊኡ ብኢዱ ሒዙ ኣንታ ወደይ እዚ ኩሉ ሕልመይ ንምንታይ ኣጊሉ ክተርፍ መሪፅካ? እዚ ኩሉ ኣምሂረ ኣብ ዝለዓለ ደረጃ ብፂሐ እዚ ንክትኸውን ድየ ነይሩ። ዶክተር ኮንካ ስምካ ኣፀዊዕኻ ስመይ ክተፅውዕ ዝነበረ ሕልመይከ እንታይ ይኹን ብማል ብንብዓት እናተሓፀበ እቲ ድምፂ ወላዲ ዝነበሮ ሰብኣይ ልብስ ሰብር ቃል ሕልሙ ዝተዛረበ እቲ ወዱ ግን ኣዝዩ ተሓስዩ ስለ ዝነበረ ክዛረብ ዓቕሚ ይነበሮን ዓቕሚ እውን ክረክብ ኣይከኣለን። ግና ከምዚ ክብል ተዛረቦ፣ ኣቦይ እዚ ምርጫኻ ጥራሕ ዘይኮነስ ምርጫይ ምርጫ ደይ ምርጫ ኩላትና እዩ ነይሩ። ግና ኣቦ ምርጫና ካልእ እዩ፣ ዕጫና ድማ ካልእ እዩ። ዕድል ኣይገበርናን፣ ዕጫና ከም ምርጫና ኣይፀንሐን ብማል ካብዚ ዓለም ብሓደጋ መኪና ተፈለየ። ሰባት ዝገብርዎ ምርጭኦም ክኸውን እንተሎ ዝወርዶም ግን ዕጭኦም እዩ። ነዚ ዛንታ እንተደኣ ፈቲኹምዎ ላይክ፣ ሼር፣ ሳብስክራይብ ምግባር ኣይትስነፉ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሂዘልኩም ቀሪበ ዝነበርኩ ዛንታ ነዚ መስል ነይሩ። ነዚ ዛንታ እንተደኣ ፈቲኹምውን እንተደኣ ተማሂርኩምሉን ኣብ ናይ ኮመንት መፅሓፍ ቦታ ሓሳብ ርእይቶኹም ግደፉና። ነዚ ቻናል ሓደሽቲ እንድሕር ሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለ ዘየለ ነዚ ዛንታ ላይክ ብምግባር ናብ ኩሉ ሰብ ንኽበፅሕ ግበርዎ። ላይክ፣ ሼር፣ ሳብስክራይብ እንዳገበርኩም ናብ ኩሉ ሰብ በፅሕዎ እንዳበልኩ በዚ ክፍለየኩም ሰሰናዩ።